سلام عنا هابلي كم يدخل سلام كتلو بعد متوسفاي انه هو بناتكم فقري حاليوت متحبار سبونسر تغيرو زقرب فيديو ابنا لهم فيديونا كاب ماكرو انستيشنال باس كساب شورت تيرم انستيشنال باس ناي DXY gold USD BTC USD and the US100 Nasdaq shares قبلكم كوني كاب higher time frame كساب lower time frame ناتي point of interest كم يمثل نزي سومونزي زي كافلكم كوني مالتي so this is not financial advice زغون ناتي مغرط راي سميعكم كوا تريد كتقبروا زمكر تزيكونا يخون دا أمبركم confirmation كم توساخ حبريتا كتأمكم كم زخل جن كتراتر أي كإلنين مالتيو ብተወሳኺ ንትምህርታዊ ክፋል እንተ ደኣ ትሬዲንግ ትመሃሩ ተልኢኹም ከዓ ነዚ ቪድዮ ክትከታተልዎ ሃይሊ ሪኮመንድ ይገብረኩም ምክንያቱ ኣት ኤንድ ኦፍ ደይ ከም ፕሮፌሽናል ትሬደር ኣብዚ ሕጂ እዋን ከዓ ከም ፉል ታይም ትሬዲንግ ከም ዝሰርሓሉ ዘለኹ ከመይ ገረ መፅናዕቲ ከም ዝሰርሕ እንታይ ርአ ከም ዝኣቱን ብዙሕ ስለ ዘካፍለኩም ማለት እዩ ሶ ሰናይ ናይ ትምህርቲ ግዜ ማለት እዩ ንኸይድ ኦኬ ሶ ናብ ዲኤክስዋይ መፂና ኣለና ሕጂ ማለት እዩ ሕጂ ብዝተኻለ ንመጠን ሕፅር ከብለልኩም እዩ ምክንያቱ ብዙሓት ፅምድታት ስለ ንሪኢ ብሓደ ግዜ ማለት እዩ ሶ መጀመርያ ፋንዳሜንታሊ ኢና ክንርኢ ፋንዳሜንታሊ ዝተጨበጠ ነገር እንተሃሊና ኣብዚ ሰሙን እዚ ዘለና ስነ ቁጠባዊ ዜናታት እዩ ናይ ፌደራል ፈንድስ ሬት ኣለና ኤፍኦኤምሲ ስቴትመንት ኣለና ኤፍኦኤምሲ ፕሬስ ኮንፈረንስ ኣለና እዚኦም ሰለስተ ሬድ ፎልደር እዚኣቶም ኣዝዮም ካብቲ ማርኬት ክንቀሳቀሱ ዝኽእሉ እዮም ነገር እዮም ዝተጨበጠ ነገር እንተሃልዩ ኢንተረስት ሬት ከም ዘለዎ ከም ዝፀንሕ እዩ ነቲ ማርኬት ክንቀሳቀሶ ዝኽእል ነገር እንተሃልዩ እዚ ስቴትመንት ኤንድ ኮንፈረንስ እቲ ስቴትመንት ዝተዳለወ ዳታ ማለት እዩ እቲ ኮንፈረንስ ዝበሃል ዘሎ ከዓ ሕቶን መልስን ክቕበሉ ከለዉ እቲ ዝብልዎ ንሳቶም ሃውክሽ ኤንድ ዶቪሽ ምዃኑ እዩ ሶ ክንምለስ ኢና ሕጂ ናብቲ ቴክኒካል ፓርት ናትና ባት ፋንዳሜንታሊ እዚ ክንቀሳቀሶ ከም ዝኽእል ኣን ኣት ሴም ታይም ኢንተረስት ሬት ከዓ ስቴብል ከም ዝኸውን ጭቡጥ ነገር ኣለና ኣብዚ ናይ ፒሲኢ ኣለና ያ ዳት ማች ሓደ ሰዓት ክልተን ፈረቓን እዩ ኣት ዘ ሴም ታይም ኤክስክሉድድ ስለ ዝኾነ ከዓ ሞር ያ ነቲ ማርኬት ክንቀሳቀሶ ፅልዋ የብሉን እዩ ብሓፍሻ ግን እቲ ፋንዳሜንታል ናትና እንታይ እዩ ኢንፍሌሽን እዩ ነቲ ኢንፍሌሽን ኣብዚ ፎልደር ኣቲና ተሪእናዮ ኣብዚ ከም ትሪእዮ ዘለኹም ኣብዚ እዩ ዘሎ ኤክስክሉድድ ፉድ ኤንድ ኤነርጂ ዝብለና ዘሎ ነቶም ዋና ደቂ ሰባት ዝህልኽዎም ኤክስክሉድድ ዝገበረ እዩ ዘየጠቓለለ ኢንፍሌሽን እዩ ሶ ብሓፂሩ ክግለፅ ከሎ ን እንተ ደኣ ልዕሊ 2.3 ሶሪ ልዕሊ 2.3 ተመፅኡ ንዲኤክስዋይ ፅቡቅ እዩ ትሕቲኡ ተመፅኡ ከዓ እቲ ዲኤክስዋይ ፅቡቅ ኣይኮነን እዩ ሶ ዲፐንዲ ገርና ሪኣክሽን ክንህብ ንኽእል ናብቲ ማርኬት ሕጂ ካብዚ ናበይ ክንከይድና ናብቲ ቴክኒካል ፓርት ክንከይድ ኢና ሶ ቴክኒካሊ ናይ ዲኤክስዋይ ማክሮ ኢኮኖሚክ and intermediate institutional bias and at the same time short term ዝገልፀልኩም ከውን ክሳብ 4 hour ማለት እዩ ሕጂ ኣብ መንዝሊ what is the reason that DXY ካብ ዝሓለፈ ጃንዋሪ ጀሚሩ ንታሕቲ ክወርደሉ ዝፀንሐ ኦኬ ሶ ሕጂ DXY ካብ ኣብዚ 2025 ጃንዋሪ ጀሚሩ ዝነበረ ናይ ኢንተረስት ሬት ዜናታት ብዝተፈላለየ መልክዑ እቲ ማርኬት ታሕቲ ክወርድ ሪና ኣለና ማለት እዩ ኦኬ ሕጂ ካብዚ ንታሕቲ ወሪድና ኣሎ ኣይ ቲንክ እዚኣ ከነስተኻኽል ኣለና ሂር ኦኬ ሕጂ ዲኤክስዋይ ካብዚ ካብ ጃንዋሪ ማለት እዩ ክሳብ ኣብዚ ዝመፀሉ ምክንያት እንታይ እዩ ነይሩ ኢና ክንርኢ ሶ ዋላኮ ምስ ናይ ታሪፍ ተተሓሒዙ and እቲ ዲ ዶላሪዜሽን ዝበሃል ነገር መፂኡ እንተነበረ ፋይናሊ ኣብ መወዳእታ ዝረኣናዮ ነገር እንተሃሊ ግን ዶላር ንታሕቲ ከም ዝወረደ ናይ በዓል ቻይና ናይ በዓል ኤውሮጳ ዩሮ ማለት እዩ ጠለብ ከም ዝረኸበ እዩ ሕጂ እንታይ እዩ ዘጋጥም ዘሎ ማክሮ ወይ ከዓ በቲ ትካላዊ መንገዲ ማክሮ ትካላዊ ዝምባለ ክንሪኦ ከለና ዲኤክስዋይ ናበይ ገፁ እዩ ዝኸይድ ዘሎ እዩ ዲኤክስዋይ ኣብ መንዝሊ ታይም ፍሬም ከም ንሪኦ ዘለና ንላዕሊ ዝወፅእ ዘሎ ንላዕሊ ዝወፅእ ዘሎ ምክንያት እንታይ እዩ ነቲ ካብ ዝሓለፈ ጃንዋሪ 2025 ንታሕቲ ድወረዶ ድገደፎ ሊኩዲቲ ቮይድ ዊች ኢዝ ኢምባላንስ ማለት እዩ ባላንስ ንምግባር እዩ እቲ ዕላማ ድወፅእ ዘሎ ምክንያቱ ኢኮኖሚክ ፑሽ ዝግበር ዘሎ
So ንመጨረሻ ግዜ ሊኩዊዲቲ ኣብ ዝወሲድልና which is ሴል ሳይድ ሊኩዊዲቲ ወሲድና ዝተረፈ ታሪክ እዩ ንላዕሊ ገፂኡ ዝወፅእ ዘሎ ኣብ ዝሓለፈ ወርሒ ብቦዲ ክሎዝ ጌርና ብቦዲ ክሎዝ ጌርና ኣብዚ ወርሒ እዚ እውን ኮንቲኒሽን ከም ዝወፅእ ኤክስፔክት ጌርና ነርና which is that's why ክሳብ ሕጂ ማርኬት ቡሊሽ ዘሎ እናበይ ገፂኡ ዝኸይድ ዘሎ ኣብ ማክሮ ኢልና ናብዚ BPR ናትና which is balance price range ዝበሃል ፕሮፌሽናሊ ማለት እዩ so ናብኡ እዩ ዝወፅእ ዘሎ ኣተኩሮ ናትና ኣድህቦ ናትና እንታይ እዩ ክኸውን ዘሎ ቡሊሽ ክኸውን ዘሎ why because ማርኬት ስቲል ኣብ ዲስካውንት እዩ ዘሎ ካብ 2025 ጀሚሩ then ናብ ኢኩሊብሪየም ናብቲ ፌር ዝበሃል ፕራይስ ንክመፀልና ጥራይ ከማን ናብዚ 50% ዝብል ዘሎ ናትና ክመፀልና ኣለዎ so that's the idea ኣነ ሕብረኩም ዘለኹ and then ድሕሪኡ analysis macro ዝምባለ ወይ ከዓ ናይ higher time frame analysis ምስራሕ ከድልየና እዩ ማለት እዩ so ካብዚ ናበይ ክንከይድና ሕጂ ኣብ monthly we got here fair value gap and ኣብ ላዕሊ ግን መጀመርያ ባላንስ ክገብረልና ኣለዎ so then ናበይ ክኸይድ እየ ናብ weekly ክንወርድ ኢና ኣብ weekly ምስ ወረድና ሕጂ እዚ ከም ትሪእዎ ዘለኹም ብዝተኻለና መጠን ብዝነኣሰ መልክዑ ኢና ክንሪኦም okay so here so ኣብ weekly እንታይ እዩ ዘጋጥም ዘሎ እዩ okay ሕጂ ኣብ weekly መጀመርያ price action which is it's trend ናይቲ ማርኬት ኣሪእና ኣሎ ማርኬት ንላዕሊ ገፁ ይኸይድ ከም ዘሎ ከም ትሪእዎ ዘለኹም ነፍሲ ወከፍ ፌር ቫሊ ጋፕ እንዳኽበረ ሃየር ሎው እናፈጠረ ሃየር ሃይ እናፈጠረ ሃየር ሎው እናፈጠረ ክኸደልና ፀኒሑ ኣሎ which is including ነዚ ኣኽቢሩ ማለት እዩ but strangely እንታይ ኣሎ ተሪእኹም ኣብዚ ኣብ ላዕሊ ባይ ሳይድ ሊኩዊዲቲ ኣለና ዘይተወሰደ here DXY ማርኬት ከዓ ኣብ ትረንድ እዩ ዘሎ which is ንላዕሊ ገፁ እዩ ዝኸይድ ዘሎ then what is next ዝሓለፈ ሰሙን ማርኬት ብቦዲ ክሎዝ ጌርና ኣሎ what does that mean ማርኬት ኮንቲኒሽን ከሪእና ይኽእል እዩ ኮንቲኒሽን ክገብር እንተኮይኑ ግን ዝኾነ ኢንተርናል ሊኩዊዲቲ ክረክብ ክኽእል ኣለዎ in short term ማለት so order block ኣለና ኣብዚ kind of ኣብ short term which is ኣብ 4 hour and daily ወሪድና ታርጌት ንገብሮ እቲ ዝቐረበ ናትና ባይ ሳይድ ሊኩዊዲቲ ንዚ እዩ ስለዚ ኣብ ዊክሊ ዘለና ስእሊ ነዚ ይመስል ናብ ዴይሊ ክንወርድ ኢና ሕጂ ኣብ ዴይሊ ዝያዳ ኣብ ዊክሊ ኩሉ እዚ ክንሪኦ ፀኒሕና እጂ ከዓ ኣብ ዴይሊ ቅርብ ኢልና ኣብዚ ሰሙን ዝያዳ ትሬድ ንገብረሉ ኣይድያ ኢና ክንርኢ ሕጂ ኣብ ዝሓለፈ ሰሙን ከም ዝረኣናዮ መሰረት እንተደኣ ኮይኑ ማርኬት ሴል ሳይድ ሊኩዊዲቲ ወሲድና እንደን ሴል ሳይድ ሊኩዊዲቲ ክወስድ ኤክስፔክት ጌርና ሴም ሴል ሳይድ ሊኩዊዲቲ ወሲዱ ማርኬት ንላዕሊ ገፂ ዝወፅእ ዘሎ ኦቨርኦል ሕጂ ዘሪእኹሞ ንላዕሊ ገፂ ዝወፅእ ዘሎ ማርኬት ስትራክቸር ሽፍት ጌርና ኣሎ ብዚ which is ብሬከር ብሎክ ሂብና ኣሎ ብዚ ኣብ ዝሓለፈ ሓሙስ ከም ትሪእዎ ዘለኹም here ዘይተወስደ ሊኩዊዲቲ ቦት ሳይድ ኣለና እዩ ዓርቢ ማርኬት ኮንሶሊዴት ገይሩ ሞስትሊ ኮንሶሊዴት ኣይገበረን ንታሕቲ እኮ ማኒፑሌት ገይሩ ተነበረ ባት ንላዕሊ ስትሮንግሊ ወፂኡ ዘሎ so then እንታይ እዩ ዘሪእና ዘሎ we got a rejection block big rejection block ኣለና እዩ ባት ፅባሕ ሶኒ ብዝተወሰነ መልክዑ ናይ ዊክሊ ማኒፑሌሽን ክፈጥረልና ኤክስፔክት ክንገብር ኢና which is ንታሕቲ ናብዚ ክወርድ ይኽእል ኢለ ዘለኹ that's why እዩ then ንታሕቲ ሊኩዊዲቲ ወሲድልና ታርጌት ንገብሮ ሕጂ ባይ ሳይድ ሊኩዊዲቲ ናትና ኣብዚ ሎ which is here and we got here buy side liquidity and buy side liquidity and finally ኣብዚ ሰሙን እዚ አይዲያ ናትና ሓድሽ ሃየር ሃይ ማርኬት ክፈጥር and ክሎዝ ክገብር ማለት or ዝተወሰነ መልክዑ ሪትረስ ክገብር ማለት እዩ so ኣብ ዴይሊ አይዲያ ናትና እንደዚህ ይመስል overall ናተይ point of interest and መእተዊ ክኸውን ዝኽእል ኣብ DXY ከሪአኩም እየ we gonna go to 4 hour 4 hour መፂና ኣለና ኣብ 4 hour ከም ትሪእዎ ዘለኹም ነዚ መስል ስእሊ ማርኬት ኣብ ትረንድ እዩ ዝበልኩም ሪእና ኣለና ኣብዚ which is ካብዚ ጀሚሩ እቲ ማርኬት ሃየር ሃይ እናፈጠረ ክኸይድ ፀኒሕ ኣሎ ኣብ ዝሓለፈ ሰሙን ወሪዱ ናብ ዲስካውንት ዞን ናትና ብዝተወሰነ መልክዑ ዲስካውንት ዞን ተንኪፉ ንላዕሊ ሪጀክትድ ኮይኑ ኣሎ ሕጂ ግን ኦልሬዲ ካብ ዓርቢ ማለት እዩ ስፔሻሊ ኮንሶሊዴት ስለ ዝገበረ ዝተወሰነ ማኒፑሌሽን ኣብ ዊክሊ ማኒፑሌሽን ክንፅበ ኢና ወዛ ንታሕቲ ዝተወሰነ መልክዑ ማኒፑሌት ይገብረልና ፌር ቫሊ ጋፕ ኣለና ፊል ዘይተገብረ ጋር ሂር ብሬከር ብሎክ ኣለና ፊል ገይሩ ማርኬት ላዕሊ ክወፅአልና እዩ DXY ኣነ ወትሩ ኣናላይሲስ ዝገብረሉ ምክንያት ካልኦት ፅምድታት ናተይ ኩላቶም ምስኡ ማች ስለ ዝገብሩ እዮም ማለት ናብ ጎልድ ተኮይና what is gold gold it is negative correlation ናይ DXY እዩ ኦኬ እንታይ ማለት እዩ DXY ተራ ንላዕሊ ዝኸይድ ሃልዩ ጎልድ ንታሕቲ ክወርድ እዩ ጎልድ ንታሕቲ ዝወርድ ሃልዩ DXY ንላዕሊ ወፂኡ that's positive and negative correlation ዝበሃል ኦኬ ስለዚ ናብ ጎልድ ክንከይድና ማለት እዩ so gold where is gold
here ስለዚ ካብ መንዝሊ ክጅምር ኢና መጀመርያ ኣይ ጎልድ ሕጂ ኣይ ቲንክ እዚ ክንስተኻኽሎ ኣለና ዝተኻለኒ መጠን ፅሩይ ክገብረልኩም unfortunately ይሰርሐን weekly ባታ መንዝሊ ይጥፋ ኣሎ ኦኬ so gold is መጀመርያ what is the reason behind the falling of gold or the unattractiveness of gold in ክንጅምር ንኽእልና okay forget the English it's not important anyway so ካቢና ክንጅምር ንጎልድ ሓደ ሰሓቢ ዘይኮነ ማርኬት ድገብሮ ዘሎ ምክንያት ንዝሓለፈ 4 ወርሒ እንተኻቲ ክወርድ ክገብሮ ዝፀንሐ እንታይ እዩ ኢልና ኢና ክንጅምር okay first gold ዝኾነ ካምፓውንድ የብሉን እዩ one ዲቪደንድ የብሉን እዩ two ኢንተረስት ሬት ኣይከፍልን ጎልድ ጎልድ ትገዝኦ ምስ ወሰኸ ኢኻ ትኸስብ ሕጂ in term of ትካላውያን ኢና ንርኢ ዘለና in term of ዓበይቲ ትካላት ተሓስብሉ ኣንግል ኢና ንዛረብ ዘለና ማለት እዩ okay so ትካላውያን ንጎልድ ኣትራክቲቭ ዝገብሮ ነገር እንተሃልዩ ሃፍትናቶም ከም መዕቀቢ ክጥቀምሉ ከለዉ እዩ ክሳዶም ክኣስሮ ይኮነ መቸም ጎልድ okay let's forget it so ማርኬት ሕጂ ንታሓቲ ዝወርደሉ ዘሎ ምክንያት ጎልድ ኣትራክቲቭ ስለ ዘይኮነ በቃ ሰሓቢ ስለ ዘይኮነ እዩ ምክንያቱ ሓደ ኢንተረስት ሬት ናይ USD ናይ DXY ሃየር ስለ ዘሎ ኣብ ፅቡቅ ደረጃ ስለ ዘሎ ገንዘብ ናቶም ኣብ ክንዲ ኣብ ጎልድ ዘቐምጥዎ ኣብ USD which is ኣብ ዶላር እንተ ተቐሚጦሞ ሃየር ዝኾነ ኢንተረስት ሬት ረኽቡ ስለ ዘለዉ ካብ ጎልድ ገንዘብ ወፂኡ ናብ DXY ይኸይድ ዘሎ ምህላው እዩ ካልእ ቦንድስ ኣለዉ ቦንድስ the safest investment እዮም safest investment ክብለኩም ከሎ ውሑስ ኢንቨስትመንት እዩ so ሬጉላር ዝኾነ ኣታዊ ኢኻ ትረኽበሉ $50 እንተደኣ ተኾይኑ ትስምዕኻ ዓመታዊ ዲኻ ወርሓዊ $50 ትረክብ ማለት እዩ ከምዚ ከም ናይ በዓል ስቶክ ወይ ናይ ክሪፕቶ ምስ ገዛእኻዮ ክቕንሰካ እዩ ወይ ክውስኸካ እዩ ዝበሃል ሪስክ የለን እዩ ኦኬ እንተደኣ ብ5% ዓመታዊ ተሰማሚዕኻ 5% ትኸፍሎ ልክዕ ከም ኢንተረስት ሬት እዩ okay so bond ናይ ኣሜሪካ is on fire guys ኣብ ላዕሊ እዩ ዘሎ so ኣብ ላዕሊ ስለ ዘሎ እዩ ጎልድ an attractive ኮይኑ ዘሎ which is ሰሓብነት እዩ ዘሎ and that's why gold ንታሓት ዝወርድ ዘሎ so technically ተሪእኹሞ ኣብ መንዝሊ fair value gap ኣለና እዩ ገለ ካብቲ ሰሓብቲ ነገራት fair value gap ኣለና እዩ ፊልድ ዘይተገብረ so weekly ናትና ኣብ ሰሙን እዚ ትሬድ ንገብሮ ብሕፅር ቢላ ክገልፀልኩም እየ ማለት እዩ ጂ ጎልድ ካብ ላዕሊ ይወርድ ኣሎ ገለ ነጥብታት ኣለና እዩ ኣብዚ ላዕሊ ሪጀክሽን ብሎክ ኣለና እዩ ኣብ 3 ወርሒ ፕላስ ሪጀክሽን ብሎክ ኣለና እዩ ካብ ላዕሊ ክሳብ ኣብዚ ከባቢ እዚ ከዓ ኣብ ናይ 6 ወርሒ ሪጀክሽን ብሎክ ኣለና እዩ ማርኬት ሪጀክት ገይሩ እዩ ሓደ ዓመት ወዲኡ ፍርቂ ዓመት ምስ ተወደ ናይ 6 ወርሒ ማርኬት ፊል ክገብሮ ይኽእል እዩ ኮንቲኒሽን ንታሕቲ ንኽወርድ ኢልና ክንግምቶ ንኽእል ኣሎ እዩ DXY እንተ ደኣ ቡሊሽ ንፅበተ ሊና obviously ጎልድ ንታሕቲ ክወርድ ምዃኑ okay ግን ካበይ ናበይ እዩ ክወርድ ከገድሰና እዩ እንጂ ፌር ቫሊ ጋፕ ናበይ ገፁ እዩ ዝኸይድ ሶሪ ናይ ጎልድ ናበይ ገፁ እዩ ዝኸይድ ዘሎ እዩ ጎልድ ናብዚ ፌር ቫሊ ጋፕ እዩ ዝኸይድ ዘሎ okay ባት ናይ ዝሓለፈ ወርሒ ሊኩዊዲቲ ወሰደን ዘሎ here so ኣብ ሰሙን እዚ ናይ ዝሓለፈ ወርሒ ሊኩዊዲቲ ክወስደልና እዛ ወርሒ እዚኣ ከዓ ክሎዝ ክትገብር ኤክስፔክት ክንገብር ኢና exactly እታ ካንድል ከመይ ከም ክሎዝ ከም ትገብር ክሕብረኩም እየ ባት let's focus now ኣብቲ ናትና ቴክኒካል ነገራት ማለት እዩ okay ኣብ መንዝሊ ዝረኣየኩም ነገር እንተሃልዩ ትሪኦሞ ብላዕሊ ሪጀክት ዝግበር ምህላው እዩ which indicates ዝሕብረና ዘሎ እንታይ እዩ ማርኬት ንታሕቲ ከም ዝወርድ ናበይ ናብዚ ፌር ቫሊ ጋፕ ማዓስ ኣብ ሰሙን እዚ ነው ያብልና ኦቨርኦል ዕላማናቱ ግን ናብኡ ንምውራድ እዩ ነቲ ማርኬት ናይ ጎልድ ኢትስ ኦቨር ትሬድድ ኮይኑ ፀኒሑ ንላዕሊ ብጣዕሚ ይወፅ ፀኒሑ ፌር ንምግባር እዩ ዕላማ ኮይኑ ዘሎ ማለት እዩ so ኣብ መንዝሊ ናትና ነዚ ይመስል ዝሓለፈ ወርሒ ማርኬት ቢሪሽ ክሎዝ ጌርና ኣብዚ ወርሒ እዚ ከዓ ቢሪሽ ኣትሊስት ብታሕቲ ናይ ዝሓለፈ ወርሒ ሎው ሴልሳይድ ሊኩዊዲቲ ንክወስደልና ስቢት ክንገብር ኢና ማለት እዩ እዚ ብማክሮ ኢንስቲቱሽናል ባያስ ኢና ንሪኦ ዘለና ኦቨርኦል ክረአ ከሎ እዩ ባት ናብ ዊክሊ ከድና ዝተወሰነ ካልእ ስእሊ ክንርኢ ኢና ማለት እዩ እዚ ኢንተርሚዲየት እዩ ጂ ኣብ ኢንተርሚዲየት ንሪኦ ነገር እንተሃልዩ ከዓ here መጀመርያ
ኣብ ዊክሊ ስለ ዘለና ማለት እዩ ኣብዚ ሰሙን እዚ ባያስ ናትና ኦር ናትና ዊክሊ ኣውትሉክ ከም ይመስል ኢና ንርኢ መጀመርያ ኣቴንሽን ክንገብረሉ ዘለና እዛ ሪጀክሽን ብሎክ እዚኣ እያ እዛ ሪጀክሽን ብሎክ እዚኣ ከም ትሪእዋ ዘለኹም ካብ ዝለዓለ እዚ ሪጀክት ገይራ ንታሕቲ ወሪዳ ሪጀክት ዝተገበረትሉ ምክንያት እንተሃልዩ ኸዓ we got here new week opening gap ሓደ ኣለና ኣብዚ and at the same time ኣብ lower time frame ዝወረድና ኸዓ ካልእ ምክንያት ኣለና እዩ ዝሓለፈ ሰሙን ማርኬት ሪጀክት ተገይሩ እዩ ክሎዝ ገይሩ ሪጀክት ጥራይ ኣይኮነ እንታይ ገይሩ ማርኬት እንተ ደኣ ተሪኢኹሞ which is here ማርኬት ተሪኢኹሞ ሴልሳይ ኣብዚ ሴልሳይ ልኩዊቲ ወሰደን ሴልሳይ ልኩዊቲ ወሰደን ሴልሳይ ልኩዊቲ ወሰደን ዝተኻልኦ መጠን ንላዕሊ ይወስድ ብታሕቲ ሴልሳይድ ልኩዊቲ ወሲድና ዝኸውን ነይሩ ኣብ ዝሓለፈ ሰሙን ነዚኣ ታርጌት ምገበርና ነርና ኢና but unfortunately ማርኬት ሴልሳይ ልኩዊቲ ስለዘይወሰደ ልዑል ተኽእሎታት ነርና እዩ ማርኬት ሪጀክት ከም ዝግበር ኣብ ሰሙን እዚ ከዓ ነቲ ናትና ሪጀክሽን ብሎክ ኣትሊስት ናብቲ ጎልደን ኤርያ ዝበሃል ወይ ከዓ ናብቲ ፌር ፕራይስ ዝበሃል ፌል ገይሩ ንታሕቲ ፌል ክገብረልና ኤክስፔክት ክንገብር ኢና ካልእ ዘረባ እንታይ ንብል ኣለና ማለት እዩ DXY ንታሕቲ ማኒፑሌት ክገብር ከሎ ጎልድ ንላዕሊ ማኒፑሌት ክገብረልና እዩ ደን ቢሪሽ ክኸውን እዩ ጎልድ and DXY ቡሊሽ ክኸውን እዩ ማለት እዩ what about ናብ ዴይሊ ተኸይድና ካልእ ስእሊ እዩ ኣብ ዴይሊ ዘለና ስእሊ ነዚ ይመስል ኣብ ዴይሊ ከም ትሪኦ ዘለኹ ማርኬት መጀመርያ ንታሕቲ እዩ ነይሩ እንዳወረደ መፅኡ at some point rejection block ረኺቡ ማርኬት ብንእሽተይ መልክዑ here ሴልሳይ ልኩዊቲ ወሲድና ደን ድሕሪኡ ንላዕሊ ወፅኡ ንላዕሊ ክወፅእ ከሎ ብላዕሊ ከዓ ባይ ሳይድ ልኩዊቲ ወሲድና ባይ ሳይድ ልኩዊቲ ምስ ወሰደ ልኩዊቲ ስዊፕ ገይሩ ትሕቲ እዚ ናትና ባይ ሳይድ ልኩዊቲ እዚ ክሎዝ ገይሩ which is ማርኬት ከም ዘኽብረልና ዘሎ ገለ ምልክታት እዩ ደን ድሕሪኡ 3 ባር ስዊንግ ይብልና ኣሎ ካንድል 1 ካንድል 2 ካንድል 3 ዓርቢ ማርኬት ቢሪሽ ክኸውን ኤክስፔክቴሽን ነርና ደን ዳትስ ዋይ ብታሕቲ ልኩዊቲ ወሲዱ መጀመርያ ግን ሂር ኣብዚ ተንኪፍልና ደን ልኩዊቲ ወሲዱ እንታይ ዝገብር ዘሎ ማርኬት ፌር ቫሊ ጋፕ ኣብዚ ዘኽብር ዘሎ ማርኬት ኩሉ ግዜ ኤክስተርናል ሊኩዊቲ ምስ ወሰደ which is here our external liquidity ምስ ወሰደ ኢንተርናል ሊኩዊቲ ክኽብር ኣሎ which is here ኢንተርናል ሊኩዊቲ ምስ ኣኽበረ ከዓ ኦቨርኦል ኣብቲ ሃየር ታይም ፍሬም ማርኬት ዝንቀሳቀስ ዘሎ ክንቀሳቀስ ዘለዎ ሶ 3 ባር ስዊንግ ገይርና ኣሎ ማርኬት ሽፍት ገይርና ኣሎ ንታሕቲ ቢሪሽ which is here ኖርማሊ ነዚኣ ካንድል እዚኣ ብሬክ ገይርዋ ክኸይድ ኤክስፔክት ክንገብር ኢና ኦቨርኦል ከዓ ኣብ ናይ ሃየር ታይም ፍሬም ቢሪሽ ስለ ዘሎ ማለት እዩ ስለዚ ኤክስፔክቴሽን ናትና እንታይ እዩ ክኸውን ኣብ ሰሙናዊ ዝረኸብናያ ሪጀክሽን ብሎክ which is here እቲ ኣብ ሰሙናዊ ዝረኸብናያ ሪጀክሽን ብሎክ ኣብዚ ዘላ ሕብርያ ንዓኣ 50% ፊል ገይሩ which is somewhere around here 61% golden area by the way ፊል ገይሩ ብታሕቲ ሴልሳይድ ሊኩዊቲ ታሕቲ previous month ሴልሳይድ ሊኩዊቲ ወስደልና ኤክስፔክቴሽን ኣሎ ዋይ ምክንያቱ DXY ንላዕሊ DXY ንታሕቲ ማኒፑሌት ክገብር ከሎ ጎልድ ንላዕሊ ማኒፑሌት ክገብር ኤክስፔክት ስለ ንገብር ናይ ዝሓለፈ ዓርቢ ሊኩዊድ ተወሲድና which is ኮንሶሊዴት ገይሩ ነይሩ ዓርቢ ከም ትሪኦ ዘለኹም ኮንሶሊዴት ቦት ሳይድ ሪጀክት ተገይሩ ነይሩ which is consolidation ደን ብላዕሊ መጀመርያ ሊኩዊቲ ተወሲድና ደን ታሕቲ ታርጌት ክንገብር ኦቨርኦል ከዓ ቢሪሽ ትሬድ ክንገብር ይከኣል ማለት እዩ ሶ ናብ 4 hour ክንከይድ ኢና which is ዝያዳ ንፁር ስእሊ ክንረክብ ኢና ኣብ 4 hour which is here ተወሪድና ከም ትሪኦ ዘለኹም ሕጂ ንፁር ኣለና ማርኬት ንላዕሊ ወፂኡ ኣብ ዓርቢ ማለት እዩ ጋፕ ፊል ገይርና ደን ሂር ፊል ዘይተገብረ ጋፕ ኣለና ነዛ ጋፕ እዚኣ ፊል ገይርዋ እዩ ደን ስቲል ሪስፔክት ገይርዋ ኣሎ we got here what order block ነዚኣ ፊል ገይሩ ንላዕሊ ክወፅእ ኣለዎ ንምንታይ ቢካውዝ ማርኬት is imbalance ፈጢሩ what is imbalance right what is imbalance yeah ካብዚ ክሳብ ኣብዚ ከነስምር ኢና መጀመርያ which is ፊል ኣይተገብረን so ንታሕቲ ክንወስዶ ኢና ማርኬት I think here so ፊል ዘይተገብረ ጋፕ ኣለና which is ማርኬት ንላዕሊ ክወፅእ ናትና ፌበናቺ እንተ ደኣ ካብ ላዕሊ ንታሕቲ ተስሚርና ማለት እዩ then ፊል ዘይተገብረ ጋፕ ኣለና so here 50% ናትና እዚ ኣብ ዲስካውንት እዩ ዘሎ so ናብ ፕሪሚየም ክኣትወልና ፌር ቫሊ ጋፕ ፕላስ ፖይንት ኦፍ ኢንተረስት ኣለና ኣብዚ so ፊል ገይሩ ማርኬት ንታሕቲ ክወርደልና ኤክስፔክቴሽን ኣለና which is ናትና ባያስ ነዚ ይመስል ኣብ ጎልድ ኦኬ so ሕጂ ናብ EURUSD መፂና ኣለና መጀመርያ ፋንዳሜንታል ክንሰርሕ ዘለና መፂና ኣለና ናብ forex.factory.com so overall ከም ትሪእዎ ዘለኹም ሕጂ ዝኾነ ሬድ ፎልደር የብልናን እዩ so ዳይሬክትሊ ናብ ቴክኒካል ክንኣቱ ኢና ምስ DXY ኣተሓሒዝና ጥራይ ንሪኦ ክኸውን እዩ ማለት እዩ
اوكي سو ሕጂ ኣብ ናይ ወርሓዊ ተመፂና ከም ትሪእዎ ዘለኹም ገለገለ ሂንትታት ኣለና እዩ ገለ ካብቲ ሂንትታት ከዓ እንታይ እዩ ዝሓለፈ ወርሒ ብቦዲ ክሎዝ ምግባር እዩ እዚ ወርሒ እዚ ከዓ ማርኬት ዝተወሰነ መልክዑ ማኒፕሌሽን ንላዕሊ ምፍጣሩ ብታሕቲ ናይ ዝሓለፈ ወርሒ ልክዊት ዘይምውሳዱ እዩ እንታይ እዩ ዩሮ ኤስዲ ንዝሓለፈ 6 ወርሒ ንታሕቲ ከም ዝወርድ ገይርዎ ዘሎ ኢልና ክንብገስ ንኽእል ኢና እቲ ምክንያት ዝነበረ ከዓ ልክዕ ከምቲ ኣብ DXY ዝበልናዮ ናይ DXY ምሕያል እዩ ናይ ኢንተረስት ሬት ናይ ኣሜሪካ ቦንድ ምሕያል ንታሕቲ ዘወርዶ ዘሎ ምክንያቱ ዝበዝሐ ናይ ዩሮ ሃፍቲ ኣብ ናይ ኣሜሪካ ቦንድ እውን ኢንቨስትድ ስለ ዝኾነ ማለት እዩ ሶ ያ ብዙሕ ሃፍቲ ናይ በዓል ቤልጅየም ናይ በዓል ሉክሰምበርግ ካልኦት ሃገራት ናይ በዓል ጀርመን ጃፓን ዝኣመሰለ ዓበይቲ ሃፍትታት ናተን ኣብ ናይ ኣሜሪካ ቦንድ እዩ ፔንሽን ኢንሹራንስ ማለት እዩ ኢንቨስት ይገብሩ እዮም ሕጂ ብምንታይ መልክዑ ኢና ንሪኦ ዘለና ብማክሮ ኢና ንሪኦ ዘለና ማክሮ ሕጂ ቢግ ፒክቸር ኢኻ ትወስድ ማለት እዩ ሶ ሕጂ ገለ ስእልታት ክንወስድ ተኮይና ናይ ዝሓለፈ ወርሒ ሊኩዊዲቲ ዘይተወስደ ምዃኑ እዩ ሶ ክወርደልና ክንፅበ ኢና ክሳብ ኣበይ እዩ እዚ ዓመት እዚ ታርጌት ናትና ቢሪሽ ክኸውን ዝኽእል ክሳብ እዚ ፌር ቫሊ ካብ ዝምላኣልና ተኽእሎታት ኣሎ እዩ ዋይ ምክንያቱ DXY ናብቲ ኢኩሊብረም ኢልናዮ ዘለና ወይ ከዓ ብ2025 ናይ ትራምፕ ታሪፍን ዝነበረ ናይ ኢንተረስት ሬት ናይ ምቕናስ ሓውክሽ ናይ ምቕናስ ዶቪሽ ዝነበረ ኩነታት ደምፅኦ ሳዕቤን ፌር ንምግባር ርትዓዊ ንምግባር እዩ እንታሓ ዝወርድ ዘሎ ዳስ ቲኦሪ ሎጂክ ብድሕሪቲ ቴክኒካ ንሰርሖ ዘለና ነገር ማለት እዩ ሕጂ ካብዚ ናበይ ክንከይድና ናብ ሰሙናዊ ዳይሬክትሊ ክንከይድና ምክንያቱ ምስ DXY እናፂርና ንሪኦ ስለ ዘለና ኣብ ሰሙናዊ ክንወስዶ ንኽእል ነገራት እንተሃልዩ እቲ ማርኬት ናቱ ትረንድ ዳውን ትረንድ ምህላው ከረጋግፀልና ክእል እዩ ከም ትሪእዎ ዘለኹም ማርኬት ዝሓለፈ 6 ወርሒ ነዛ ሪጀክሽን ብሎክ እዚኣ ፌል ምስ ገበረ እንተን ንታሕቲ ዝወርድ ዘሎ እንዳኽበረ ከም ትሪእዎ ዘለኹም ከዓ ብሾርት ተርም መልክዑ እውን ንታሕቲ ዳውን ትረንድ እዩ ዘሎ ሶ ኣብ ነፍሲ ወከፍ ክልተ ቅነ ንላዕሊ ይወፅእ ሓድሽ ለወር ሎው ይፈጥር ይወፅእ ለወር ሎው ይወፅእ ለወር ሎው እናፈጠረ ንታሕቲ ይኸይድ ኣሎ ኣብ ዝሓለፈ ከዓ ነቲ ዝነበረ ኣብ ዊክሊ ቻርት ናትና ታይም ፍሬም ዝነበረ ጋፕ መሊኡ ከዓ ንታሕቲ ይወርድ ኣሎ ኣብ ዊክሊ ክንወስዶ ንኽእል መልእኽቲ እንታይ ኣሎ ተልኩምኒ ዊ ሃቭ ቱ ዙም ክንገብር ኣለና ማለት እዩ ሕጂ ኣብ ዝሓለፈ ሰሙን ማርኬት ነዛ ኣብዚ ዝነበረት ሪጀክሽን ብሎክ ፊል ጌርና ዘለና ማለት እዮም ትሪኦ ዘለኹም ፊል ገይሩ እዩ ንታሕቲ ዝወርድ ዘሎ ቦዲ ክሎዝ ገይሩ ቦዲ ክሎዝ ክገብር ከሎ ናይ ኣብዚ ሴልሳይ ልኩዊት ይወስደልና ዘሎ ብታሕቲ እውን ሴልሳይ ልኩዊት ኣለና እዩ ደን ማርኬት ቢርሽ ክቕፅል ተኽእሎታት ከም ዘለዎ ግን ከዓ ዝተወሰነ መልክዑ ነዛ ኦርደር ብሎክ እዚኣ ኣትሊስት ኣኽቢርዋ ንታሕቲ ክወረድ ከም ዝኽእል ኢና ንርኢ ባት ቀፂልና ግን መጀመርያ ናብ ዴይሊ ወሪድና እቲ ዘሎ ሃዋህው ክንሪኦ ኢና ኣብ ዴይሊ ልክዕ ከም ናይ DXY ኣንፃር ማለት እዩ ፍልይ ዝበለ ስእሊ ኣለና ኣብዚ ከም ትሪእዎ ዘለኹም መጀመርያ ኒው ዊክ ኦፐኒንግ ጋፕ ኣለና ኣብዚ ዝሓለፈ ሰሙን ማርኬት ክኽፈት ከሎ ኣብዚ ክሎዝ ገይሩ ነይሩ ዝተኸፈተሉ ከዓ ኣብዚ ጋፕ ነርና እንደን ወሪዱ ከም ትሪእዎ ዘለኹም ነቲ ዝነበረ ጋፕ ፊል ገይሩ ብሓሙስ ማለት እዩ ሓሙስ ስትሮንግሊ ንታሕቲ ሴል ተገይሩ ዓርቢ ከዓ ዝተወሰነ መልክዑ ባላንስ ክገብር ነይሩ እቲ ማርኬት ማለት እዩ ከመይ ተሪእሞ ካብዚ ክሳብ ኣብ ዝተስሚርና ማርኬት ናብቲ ዝነበረ ናትና ኢኩሊብረም ናይ DXY ምስዚኣ ኮሪሌትድ ጌርና ኣብ US100 ትሬድ ጌርና ነርና ኣብ US100 ትሬድ ጌርና ነርና ዝሓለፈ ዓርቢ ምስ ናትና ቲም ማለት እዩ ሶ ኣብዚ ከም ትሪእዎ ዘለኹም ኢኩሊብረም ተንኪፍልና ደንድሕሪ ንታሕቲ ወሪዱ ታሕቲ ወርድ ከሎ ሕጂ እቲ ግዜ ናይ ዓርቢ ስለ ዝነበረ ማርኬት እንታይ ገይሩ ታሕቲ ሴል ሳይድ ልኩዊቲ ከይወሰደ ክሎዝ ገይሩ ባት ነዚ ዝመፅእ ዘሎ ሰሙን ወይ ከዓ ነዚ ሕጂ ሒዝናዮ ዘለና ሰሙን ማዕስ ትሪእዎ እዚ ቪድዮ ስለ ዘይፈልጥ ተሪእናዮ ግን ማርኬት ክልተ ኣማራፂ እዩ ዘለና ሓደ እንተደኣ ተተኻኢሉ ኮንሶሊዴት ገይሩ ንታሕቲ ሴል ሳይድ ልኩዊቲ ወሲዱ ማርኬት ክወፀልና እንተ ናይ ዝሓለፈ ዓርቢ ኣትሊስት ባይ ሳይድ ልኩዊቲ ወሲዱ ሓይሊ ረኺቡ ደን ንታሕቲ ክወርድ እዩ ንሱ ጥራይ ኣይኮነን ናይ ረቡዕን ናይ ሓሙስን ጋፕ ኣለና ኣብዚ ሶ ዳስ ዋይ ኣነ ከምዚ ኢሉ ማርኬት ንታሕቲ ክወርድ ኢሉ እየ ዘለኹ ሶ ማርኬት ንላዕሊ ወፂኡ ንዝነበረ ጋፕ ናትና ፊል ገይሩ ሪጀክሽን ብሎክ ኣለና ኣብዚ ከባቢ እዚ ፊል ገይሩ ንታሕቲ ክወርደልና ተፅቢት ኣለና እዩ as a trader and as a professional trader EURUSD trade كبر تغينا trade كبر يعني نجوه EURUSD and gold
ትሬድ ንገብረሉ ኣብቲ ናትና ኮሚኒቲ USD and gold ትሬደራት ስለዘለዉ ሞስትሊ ድሕሪ ናይ ምሸት ግን USD ትሬድ ኣይገብርን እየ ኣብ ለንደን እየ ትሬድ ዝገብር እንተ ደኣ ክኣትቶ ኮይነ ናተይ ፖይንት ኦፍ ኢንተረስት እዚ ከባቢ እዚ እዩ ኣብዚ ተመፂለይ ጥራይ ክኣቱ ኣዘርዋይስ ኣብዚ ከባቢ እዚ ክኣቱኒ ኢንኬዝ እንተ ደኣ ማርኬት ናይ ዝሓለፈ ወርሒ ልኩ ተወሲዱ ብታሕቲ ምናልባት ንባይ ፖሲቢሊቲ ንሴል ፖሲቢሊቲ ወይ ከዓ ንቢርሽ ማርኬት ግን ኣብዚ ክመፀልና ኣለዎ እንደን ሴል ክንገብር ልዑል ተኽእሎታት ኣለዎ ማለት ወይ ከዓ ሴል ክኸውን ቲ ማርኬት ልዑል ተኽእሎታት ኣለዎ ማለት እዩ ኦኬ ሶ then እዚ ኣብ ናይ ዴይሊ ንሪኦ ዘለና እዩ ኣብ 4 hour ተወሪና ዝያዳት ማርኬት ይንፅር ከም ትሪእዎ ዘለኹም እዚ ይመስል ማርኬት ነቲ ጋፕ መሊእልናዩ ይኹን ዳኣ እምበር ዝተወሰነ ኣብ ዲስካውንቲ ማርኬት ክሎዝ ገይሩ ዘሎ የተወሰደ ሴል ሳይድ ልኩዊት ኣለና ሴል ሳይድ ልኩዊት ተወሲዱ ሂር ባይ ሳይድ ልኩዊት ተወሲዱ ነዛ ኢንቨርጅን ፌር ቫሊ ጋፕ ናትና ፕላስ ነዛ ኣብ ዘላ ብሬከር ብሎክ ፊል ገይሩ ኦፍኮርስ ንታሕቲ ክወርደልና ቢርሽ ዊክ ክኸውን ትፅቢት ኣሎ እዩ ማለት እዩ ኣብ ሃየር ታይም ፍሬም ሎወር ታይም ፍሬም ናትና ኣብ ግምት ብምእታው ማለት እዩ ናብ BTC ክንከይድና BTC it's not clear ኣነ ተዝኸውን ነረ ትሬድ ዝገብሩ ዓይነት ፖይንት ኦፍ ኢንተረስት ኣይኮነን ባት ኦቨርኦል ገለ ሂንት ክበኩም እየ ነቶም ትሬደራት እንኮም ኮንፊርሜሽን ትወስድዎ ንስኻትኩም ማለት እዩ ሕጂ እዚ BTC which is BTC USD ማለት እዩ ቢትኮይን ምስ USD ንዝሓለፈ 6 ወርሒ ልኩይ ተወሲዱ ኣሎ ኣብ ናይ 6 ወርሒ ተኸይድኩም ማርኬት ዝሓለፈ ፍርቂ ዓመት ዝኸዶ እንደን ሕጂ ኣብዛ ወርሒ እዚኣ ኣብ ጁላይ ማለት እዩ ብታሕቲ ሴል ሳይድ ሊኩዊዲቲ ሕዚ ወሲዱ ንላዕሊ ዝኸይድ ዘሎ ስለዚ ዝተወሰነ መልክዑ ማርኬት ንላዕሊ ክወፀልና ትፅቢት ክንገብር ኢና ማለት እዩ ሶ ኣብ መንዝሊ ብቦዲ ክሎዝ ገይሩ ርዳእኒ እዩ ሜስ ናይ ምዃን ተኽእሎታት ልዑል ከም ዘለዎ ግን ኣትሊስት ካብዚ ክሳብ ኣብዚ ዘሎ ናትና ፊቦናቺ ዘርጊሕና ማርኬት ኣብ ዲስካውንት እዩ ዘሎ ኣብ ዲስካውንት ምዃን ዝሓለፈ 6 ወርሒ ልኩዊቲ ሴል ሳይድ ልኩዊቲ ወሲዱ ዝተወሰነ መልክዑ ባክ ክገብር ዝተወሰነ ተኽእሎታት ኣለዎ ማለት እዩ ናብ ዊክሊ ተኸይድና ለሰይ ኣብዚ ከም ትሪእዎ ዘለኹም ማርኬት ኮንሶሊዴት ዝገብር ዘሎ ኣይኖ ዝሓለፈ ወርሒ ኮንሶሊዴት ይገብር ምህላው ገይሩ ክሎዝ ከም ዝገበረ እንደን ሕጂ ከዓ ኣብዚ ከም ትሪእዎ ዘለኹም ኮንሶሊዴት ይገብር ኣሎ ያ ሶ it's weird ምክንያቱ ኣብ ናይ ሰሙናዊ ከም ትሪእዎ ዘለኹም ሪቨርስ ከም ዝገብር ክሎዝ ገይሩ ዘሎ ባት ብታሕቲ መጀመርያ ሪጀክት ገይሩ ስለ ዝነበረ እቲ ናትና ስእሊ ናብዚ ኣብዚ ከባቢ እዚ ባላንስ ክገብር እዩ ዝወርድ ዘሎ ሶ ናተይ ስእሊ ከመይ ክኸውን ማርኬት ወፂኡ ናይ ዝሓለፈ ዊክሊ ልኩዊት ወሲዱ ንታሕቲ ወሪዱ እዩ ክሎዝ ተገይሩ ዘሎ ኣይኖ ባት ዝተወሰነ መልክዑ ንታሕቲ ወሪዱ ንላዕሊ ክወፅእ እዩ ዝብል ግምት ኣለኒ ሪዝን ምክንያቱ ናይ ዝሓለፈ 6 ወርሒ ልኩዊት ስለዝወሰደ ዝተወሰነ መልክዑ ኣትሊስት ክሳብ ኣብዚ ዘለና ባይ ሳይድ ልኩዊቲ ክወፅእ ተኽእሎታት ኣለዎ ማለት እዩ ሶ ያ ኦፍኮርስ ካልእ ብጣዕሚ እውን እዩ ወሪዱ ዘሎ ሕጂ ኢትስ ናት ኣኮርዲንግ ቱ ኣወር ኢሞሽን ኢትስ ፕሮባቢሊቲ ብኢንተርሚዲየት መልክዕ ክንሪኦ ከለና ብዚ ትሪእዎ ዘለኹም ልዑል ተኽእሎታት ኣለዎ ናብዚ 50% ናብዚ ከባቢ ክመፅእ ኣብ ክንዲ ኣብዚ ኮንሶሊዴት ገይሩ ንታሕቲ ዝወርድ መጀመርያ ፑል ባክ ይገብር which is ልክዕ ኣብዚ ከምዚ ገይርዎ ከም ዘሎ ማለት እዩ ክወፅእ ፌር ቫሊ ጋፕ the same here ፌር ቫሊ ጋፕ ኣለናዮ ዋላ እኳ ዝተመልአ ተኾነ ኣብ ናይ ዴይሊ ተወሪድና ርእሱ ዝኻለ ፌር ቫሊ ጋፕ እዩ ሶ ብዝተወሰነ መልክዑ ንላዕሊ ወፂኡ ንዝሓለፈ ሰሙን ልኩዊት ወሲዱ ንታሕቲ ገፁ ክወርደልና ስእሊ ክንወስድ ኢና ብዴይሊ ታይም ፍሬም ከይድና ክንሪኦ ከለና which is here ከም ትሪእዎ ዘለኹም ነዚ ይመስል ኣሎ ስለዚ ኢና ከዓ ንሕና ነቲ ኣብዚ ዴይሊ ዘሎ ፌር ቫሊ ጋፕ መሪፅና ዘለና ኣብ ዴይሊ ፌር ቫሊ ጋፕ ኣለና ማርኬት ንታሕቲ ይወርዳ ኣሎ ሪጀክሽን ብሎክ ኣለና ኣብዚ ከባቢ ዛም ትሪእዎ ዘለኹም ኣይ ዶንት ቲንክ ብሬክ ክገብሮ ባት ብሬክ ተገይርዎ ልዑል ተኽእሎታት ኣለዎ ማርኬት ወሪዱ ነዛ ፊልድ ዘይተገብረት ፌር ቫሊ ጋፕ ኣብዚኣ ኣላትና ንኽመልኣ ማለት እዩ ንላዕሊ ክወፅእ ወይ ከዓ እንተ ተኽቢርዎ ፅቡቅ እዩ ባት ኣኮርዲንግ ቱ ዲስ ዝኾነ ንፁር ዝኾነ ፒዲኣር ተዘይረኺብካ ትሬድ ዘይምግባር ተኽእሎታት ኣሎ እዩ ስለዚ እታ ክንገብር ንኽእልና ናይ ምክንያቱ ናይ ዓርቢ እንታይ ኮንፊርሜሽን ክትበና ዝግባእ ነይሩ ናይ ዓርቢ ግን ብታሕቲ ልኩዊቲ ወሰደን ጂ ሴልሳይ ልኩዊቲ ወሰደን ናይ ሪቨርሳል ተኽእሎታት ኣይሃበና ናይ ዓርቢ ማለት
so as a trader ኣነ እንታይ ክገብር ክእለ ማርኬት ኮንሶሊዴት ክገብር እዩ ሴልሳይ ልኩት ክወስደለይ ሴልሳይ ልኩት ምስ ወሰደ ሶኒ ማለት እዩ እንታይ ዓይነት ሪኣክሽን ሂብኒ ክርኢ እየ ሴልሳይድ ወሲዱ ነዛ ኣብዚ ዘላ ሪጀክሽን ብሎክ ናትና ማርኬት ዘኽብር ዘሎ እንተ ተኽቢርልና ደን ተኽቢርዋ which is ወፂኡ ኣብ ላዕሊ ክሎዝ ተገይሩ okay there is high probability ማርኬት ንላዕሊ ናይ ምምላስ ትኽእሉ ናቱ ማለት እዩ እንተ ቦዲ ክሎዝ ተገይርልና ናይ ከምዚ ኢሉ ቦዲ ክሎዝ ተገይርልና ከዓ በንጻሩ ማርኬት ንታሕቲ ናይ ምውራድ ተኽእሎታት ከም ዘሎ ምክንያቱ ፊል ዘይተገብረ ጋፕ ኣብዚ ታሕቲ ስለ ዘለና which is ኣብዚ ከባቢ እዚ ስለ ዘለና ማለት እዩ what about ናብ 4 hour ወሪድና ተሪእናዮ ነዚ ይመስል ከም ትሪእዎ ዘለኹም ዳስ ዋይ ኣነ ኮንሶሊዴት ይገብሩ ማርኬት ትማሊ ዓርቢ ሶ ሕጂ ክልተ ተኽእሎታት ኣለና ኣብዚ ኣቅድም ቢለ እውን ገዲፈልኩም ነይረ ተኽእሎታት ናትና እንታይ እዩ ማርኬት እንተ ደኣ ብታሕቲ ሴልሳይ ሉኪቲ which is ናይ ሓሙስ ከይወሰደ ናይ ዝሓለፈ ሰሙን ሉኪቲ ከይወሰደ እንተ ደኣ ንላዓሊ ተወፂልና we got fair value gap here ማርኬት ስትራክቸር ናትና ከዓ ቢሪሽ ስለ ዘሎ ሶ ሴልሳይ ሉኪቲ ተዘይወሲዱ እዩ ግን ተዘይወሲዱ ጋፕ ምስ መፀልና ንሴል ኦፖርቹኒቲ ክንርኢ ንኽእል ኢና ዕድል ክንርኢ ንኽእል ኢና ማለት እዩ እንተ ደኣ ንታሕቲ ወሪዱስ ካብ ዘለዎ ኮንሶሊዴት ገይርሎ ማርኬት which is here consolidation ወሪዱ ንታሕቲ ማኒፑሌት ተገይርልና ግን there will be high probability ማርኬት ነዛ ኣብ ዝቐረቡ ዘላ ሴልሳይ ሉኪት ነዚኣ ወሲዱ then ንላዕሊ ክቕፅል ማለት እዩ so that's why ሕጂ ናብዚ ተመፂልና ንታሕቲ ናይ ምውራድ ተኽእሎ ኣለዎ እዩ ካብዚ ግን ልዑል ተኽእሎታት ናቱ ንላዕሊ ናይ ምውፃእ እዩ ኢለዮ ዘለኹ ማለት እዩ so ነዚ ይመስል ካልእ ሓድሽ ነገር ተልዩ ኣብ ቴሌግራም ኣፕዴት ዝገብረኩም ክኸውን እዩ ማለት እዩ so ኣብ ቴሌግራም ጆይን ምግባር ኣይትረስዑ ማለት እዩ ካብዚ ቀፂልና ናበይ ክንከይድ ኢና ዳርጋ መዓልታዊ ኣነ ናትና ተምሃሮ ናትና ኮሚኒቲ ፕሮፌሽናል ትሬደራት እውን ትሬድ ዝገብርዎ ዓይነት ፅምዲ እዩ እሱ ከዓ EURUSD እዩ so okay so ሕጂ US100 almost is one of ኣነ ኬንዮ መፅናዕቲ ፊል ክገብሮም ክእል እየ ላይክ ኬራእኹውን ማርኬት እንታይ ክኸውን ከም ዝኽእል ምስ ስምዒተይ ዝተዋሃደ ዓይነት ዕዳጋ እዩ is crazy ክነግረኩም ኣይክእልን እየ ዋላ ክገልፆ ብዘይክእል መንገዱ I understand the pair ምክንያቱ ኩሉ ግዜ ከም ዝነግረኩም ኣነ ሓንቲ ፔር ኢኹም ትሬድ ክትገብሩ ዘለኩም እየ ዝብል and mostly ትሬድ ክገብር ከለኹ US100 እየ ትሬድ ዝገብር ማለት እዩ ምክንያቱ you gonna feel it እታ ናትኩም ፔር ብስምዒት እውን ኢኹም ትወሃሃዱ ማለት እዩ so ንሕጂ let's say ዋላ እኮ ሓደ ሓደ ግዜ ተኾርየ እንተኾነት ማለት እዩ ሕጂ ናብ US100 ተኸይድና መጀመርያ ካብ ማክሮ ኣናላይሲስ ክንጀምር ኢና ከም ትሪእዎ ዘለኹም ዝሓለፈ 3 ወርሒ ስትሮንግሊ ቡልሽ ነይሩ ብጣዕሚ ቡልሽ ነይሩ ምክንያት እንታይ ነይሩ ብድሕሪኡ ተልና እቲ ናይ ኤኣይ ቡሚንግ እዩ was ኤኣይ ናይ ኤኣይ ምትኳስ ጥራይ ዘይኮነ እውን ዋላ እቲ ናይ ኢንተረስት ሬት እውን ክቕነስ እዩ ዝብል ስነ ሓሳብ ምንባሩ and at the same time ናይ ዩኤስኤን ኢራን ሰላም ምፍጣረን እዩ እቲ መበገሲ ፅንሰ ሓሳብ ማለት እዩ ማርኬት ንክወፅእ ዝገበሮ ስለዚ ዕዳጋ ናብ ሓደ ማእዝኑ ይከይድኒ እዩ ዲኻልካና ዲኹም ትብሉ ንስኻትኩም ባዕልኹም እሱ እዩ ዕዳጋ ናብ ሓደ ማእዝናዊ ኣይኮነ ዝኸይድ ኩሉ ግዜ there is ኩሉ ግዜ retracement then continuation retracement and continuation ወይ ከዓ ሪቨርስ ክገብር ክእል እዩ ኮንሶሊዴት ክገብር ክእል እዩ so ኣብ ዝሓለፈ ወርሒ ንናስዳቅ እዚ ዝኣክል ሪትረስመንት ብጣዕሚ ብዙሕ ብፍላይ ናይ ናስዳቅ ትሬደራት ስኤሎት ንደይ ትሬደራት ስዊንግ ትሬደራት ኢቨን ማለት እዩ so እቲ ታርጌት እንታይ እዩ ተሪእናዮ ማርኬት ከም ትሪእዎ ዘለኹም ናብዚ ጋፕ እዚ ክመፅእ ነዊሕ ኣዋርሓት ኢና ተፀቢናዮ so as a result ከዓ ፅቡቕ ናብቲ ጋፕ ገፁ ይመፀልና ኣሎ ማለት እዩ okay so then ትማሊ ዓርቢ ማርኬት ልኩይት ወሲድልና ልኩይት ምስ ወሰደ እውን ትሬድ ጌርና ነርና I think ኣብዚ ተሃልዩ ዘሪእኩም ክኸውን ባት እዚኣ ትሬድ ጌርና ነርና ማለት እዩ ምክንያቱ ልኩይት ወሲድልና then ዝተወሰነ መልክዕ ልኩይት ወሲድ ነይሩ መጀመርያ then ማርኬት ንላዕሊ
مش وصل خاطر فريد كرنا نيرنا مالتي so ناب منزلي كنملسينا حاجي تفير فالي جاب ناتنا which is it's here جاب جيرنا له نا weekly كنكاينا that much جزء كنت فينا نابزي overall market structure ناي US100 it's انتايد باري زلو it's بيرش ماركت ستراكشر يزلو متريو زلو سترونجلي تحت يزور زلو ولا سومن زور ماركت بودي كلوز جيرنا زلو which shows continuation كم زلو مالتي ስለዚህ ከም ኮንቲኔሽን ህና እንጥቀም ኢና ማርኬት ብታሕቲ ሴል ሳይድ ሊኩዊቲ ክወስደልና ወይ ከዓ ኢንተርናል ሊኩዊቲ ክረኽበልና ደን ቫሊድ ዝኾነ ማርኬት ስትራክቸር ሽፍት ክርእየና ኤክስፔክት ንገብር ኢና ማለት እዩ እዚ ኣብ ናይ ሰሙናዊ መፂና ተሪእናዮ ማርኬት ዋላ ኮን ታሕቲ ገፁ ይወርድ ተሃለዎ ግን ነቲ ዝነበረ ክንፅበዮ ፀናሕና ናይ መንዝሊ ሊኩዊቲ ስለዝወሰደ ማርኬት ንላዕሊ ናይ ምውፃእ ተኽእሎታት ኣለዎ እዩ so ናብ ዴይሊ ተኸይድና ምክንያቱ ናይ ዊክሊ ስለ ዝኾነ ብዙሕ ኣይክንዛረብና ምክንያቱ ብድሕሪ እዚ ንታሕቲ ናይ ምውራድ ንላዕሊ ናይ ምውፃእ ብዙሕ ምክንያት ኣሎ እቲ ቪድዮ ክነውሓኩም እዩ ኦልሬዲ እውን ነዊሕ ኣሎ እቲ ቪድዮ ማለት እዩ so then ኣብ ናይ ዴይሊ ተመፂና መጀመርያ ክንገብሮ ዘለና ነገር ማርኬት ስትራክቸር እዩ ማርኬት ስትራክቸር እዩ ዝሓለፈ ከድሕነና ወሪሒ ዘሎ so እቲ ማርኬት ስትራክቸር ናትና ስፒሪሽ ዘሎ which is latest በሃል ናትና ስዊንግ እዚ ዘሎ እዩ እንከም ትሪእዎ ዘለኹም ከዓ ስሪ ካንድልስ ቢሪሽ ነይሩ ቢሪሽ ጥራይ ዘይኮነ እውን ፌር ቫሊ ጋፕ እውን ገዲፍልና ኣሎ ኣበይ ኣብሲ ማለት እዩ ስለዚ ክልተ ተኽእሎታት ይክህልወና ማርኬት እንተ ደኣ ንታሕቲ ማኒፕሌት ገይሩ ማርኬት እንተ ደኣ ካብዚ ዘለዎ መጀመርያ ሴል ሳይድ ሊኩዊድ ተወሲድልና ወቢ ፅቡቅ ተኽእሎታት ክህሉ እዩ ምክንያቱ ምስቲ ናትና ናይ መንዝሊ and ዊክሊ ወላ እውን ብድሕርቲ ኣነ ዝኣከብኮ ስነ ሓሳብ ናይ ፋንዳሜንታል ኣናላይሲስ ልሳነ ክኸውን እዩ ከመይ ተኮይኑ ማርኬት ንታሕቲ ሴል ሳይድ ሊኩዊድ ተወሲድልና እንደን ኣብዚ ከም ትሪእዎ ዘለኹም ከዓ ፌር ቫሊ ጋፕ ኣለና እዩ which is ኣስሚረ ምፅእ ኣለኹ ደን ጋፕ መሊኡ ንላዕሊ ክወፅልና ተኽኢሉ ማለት እዩ what about ካልእ ተኽእሎታት ካልእ ተኽእሎታት እንተሃልዩ ማርኬት ንላዕሊ ክወፅልና እሞ ነዚ ጋፕ ኣብ ላዕሊ ዘሎ ፊል ክገብረልና እንደን ናይ ዓርቢ ባይ ሳይድ ሊኩዊድ ክወስድ ባይ ሳይድ ሊኩዊድ ምስ ወሰደ ከዓ ንታሕቲ ክወርድ እዩ ማለት እዩ so then ማርኬት ቢርሽ ናይ ምዃን ተኽእሎታት ኣለዎ እዩ እንተ ደኣ ሴል ሳይድ ሊኩዊድ ከይወሰደ ንላዕሊ መፅኡ ግን ከዓ ፌር ቫሊ ጋፕ መሊኡ ከኽብረልና ጀሚሩ ማለት እዩ ካልእ ሴል ሳይድ ሊኩዊድ ወሲዱ ናብ ዝተሓተ ሊኩዊድ ሴል ሳይድ ወሲድልና which is ከይንፅዮ መታን ሴል ሳይድ ንታሕቲ ወሲዱ ንላዕሊ ወፂኡ ነዚ ፌር ቫሊ ጋፕ ከኽብረልና ተጀሚሩ ከዓ ነቲ ዝነበረ ማርኬት ስትራክቸር ኣኽቢሩ ንታሕቲ ክወርደልና ተኽእሎታት ኣለዎ እዩ ባት ንሕና ዝያዳ ኮንፊርሜሽን ስለ ንፅበ ኣብ ዴይሊ ዲፐንድ ኣይ ክንገብር ኢና ባት ኦቨርኦል ማርኬት ቡልሽ ከም ዝኸውን ልዑል ተኽእሎታት ኣለዎ እዩ እንተ ደኣ ናብዚ ፌር ቫሊ ጋፕ እዚ መፂኡ ብታሕቲ ዝኾነ ሊኩዊድ ከይወሰደ ከዓ ክሳብ ነዛ ፌር ቫሊ ጋፕ እዚኣ ድሰብራ ብቦዲ ማለት እዩ ኢንቨርት ክሳብ ዝገብራ ክንፅበ ተፀቢና ቡልሽ ትሬድ ክንገብር ተመራፂ ዝኸውን ማለት እዩ ከኽብረልና ጀሚሩ which is ናይ ምምላስ ተኽእሎታት ተሪእና ከዓ ንታሕቲ ምምላስ ከም ዘሎ ከዛረብኩም ፈቱ ማለት እዩ ዘቢዞ ኣብቲ ናትና ቴሌግራም ኣፕዴት ዝገብረኩም ክኸውን እዩ so don't forget to join especially ኣብዚ ወርሒ እዚ ዋላ ዝመፅእ ዘሎ ወርሒ ዝያዳ ኣክቲቭ ኮይነ ዝሰደልኩም ክኸውን እዩ ገለናተይ ፕሮግራማት ካንስል ገይረ ስለ ዘለኹ ፕላስ ኣብ ቫኬሽን ስለ ዘለኹ ካብ ትምህርቲ እውን ማለት እዩ ካልእ ኣብዚ ከም ትሪእዎ ዘለኹም እቲ ኣይድያ ናትና ነዚ ይመስል ኣሎ ኦልሬዲ ኣብ ናይ 4 ሰዓት እዩ ፖይንት ኦፍ ኢንተረስት ናተይ እውን ኣብዚ ዘለኩም እዩ እንተ ደኣ ኣብዚ ናይ 4 ሰዓት ፌር ቫሊ ጋፕ ተመፂልና ማርኬት ግን ከዓ ሊኩዊዲቲ ከይወሰደ ማለት እዩ ሴል ሳይድ ሊኩዊዲቲ ከይወሰደ ደውቢ ካልእ ተኽእሎታት ክህልወና እዩ ማርኬት ንታሕቲ ንክወርድ እንተ ደኣ ንታሕቲ ሴል ሳይድ ሊኩዊድ ተወሲድና ከዓ ንላዕሊ ክወፅእ ተኽእሎታት ኣለዎ ማለት እዩ so ብሓፂሩ እቲ ናትና ዝነበረ ዊክሊ ኣውትሉክ and ዊክሊ ባያስ ነዚ ይመስል ማለት እዩ ስለ ምክታልኩም ኣመስግን እንተ ደኣ ብሮኮር ፕሮፊርም ቴሌግራም ሊንክ ካልኦት ዝኣመሰሉ ተደሊኹም ኣበይ ክትረኽቡ ትኽእሉ ኢኹም ኣብ ኮመንት ኦር ኣብ ዲስክሪፕሽን ክትረኽብዎ ትኽእሉ ኢኹም ፕላስ ኣብ ቴሌግራም ናትና ጆይን ተገይርኩም እውን ናትና እቲ ኣነ ፐርሶናል ዝጥቀመሉ ብሮከር ክትጥቀሙ ትኽእሉ ኢኹም ያ ዝኾነ ሕቶ ተሊኩም ኣብ ኮመንት ክትገድፍሉ ትኽእሉ ኢኹም ወይ እውን ዝኾነ ሓሳብ እንተሃሊኩም ምዝናተይ ድሰማማዕ ክኸውን ይኽእል እዩ ምዝናተይ ዝቃረን ሓሳብ ናትኩም ትቡኒ ኣብ ኮመንት ክርእዮ ከም ቡበይ ኣብ ትሬዲንግ ቪው ኣብ ቴሌግራም ኣፕዴት ዝገብረኩም ክኸውን እዩ ማለት እዩ
دقيقة تسفالني نجزيهم زمتن information رغبكم كتكونوا مالتيو إزي مدب كقصل تدليو وتقولكم كم زعينت سومناوي أتريش كلام سنبت كسدولكم تغلى بلت ببزع سخاتكم تريد تقبلوا عينت سمدتات كسدولكم تدليو وتقولكم let me know guys كال تريد تقبلوا بيرن تهاليو وجنكا لو ميدي سرحة وتهالي خا نسون أفلوتوني هم أبقص علي كاتولكم بات أب كومنت أفلوتوني and then already ዝተፃሓፈ ፔር ተኮይንካ ላይክ ክበልዎ ኢኹም ክንደይ ሰባት ከም ዘገድሰኩም ክፈልጥ መጣን ማለት እዩ ካልእ ሓንቲ ኣብ መወዳእታ ክሸግረኩም ዝደሊ ነገር እንተሃልዩ ኣብ ናትና ቴሌግራም ተኣቲኹም ንሕና ንቶቶ ትሬድስ is not ኖርማል ጥራይ ክኸውን ኣይንደሊና ኢንተርናሽናሊ ወላ ናሽናሊ ፀላውነት ዘለዎ ብፍላይ ከዓ ኣብቲ ናይ ፋይናንሻል ማርኬት ከዓ ንቶቶ ትሬድስ ናትና ኮሚኒቲ ንስኻትኩም ፋሚሊ ናብ ዝለዓለ ፀላውነት ንክንመፅእ ንገብሮ ዘለና ፃዕሪ ትሪእዎ ነገር እዩ ይኹን ዳ እምበር ናትኩም ሓሳብ እውን የገድሰና እዩ ጋይስ ሶ ፎሩም ኣዳልየ ኣለኹ ኣነ ናትኩም ሓሳብ እንታይ ተወሲኽና ኢና ቤረር ንዓኻትኩም ከነገልግለኩም ንኽእል እንታይ ተወሲኽና ኢና ዝሓየልና ኮሚኒቲ ንኸውን እንታይ ተወሲኽና ኢና ናብ ዝለዓለ ጥርዚ ናብ ዝለዓለ ብርሃን ክንከይድ ንኽእል ሓቢርና ዝብል ናትኩም ሓሳብ የድልየና ኣሎ ሶ እንታይ ድበሃል ናትኩም ኣብቲ ቴሌግራም ኣቲኹም ነቲ ፎሩም መሊእኹም ሓሳብኩም ሼር ክበሩን ኢኹም ማለት እዩ ደጊመ ስለምክትታልኩም ኣመስግን ታንኪዩ ይቐኒየለይ